መቸም ናይ ብሓቂ ገንዘብ ሴፍ ምግባር ቀሊል ኢልካ ክትዛረብ ኣብዚ ግዜ እዚ ቁሩብ ክብድ በለ እዩ። ርኢናዮ፣ ዝኾነ ሰብ ገንዘብ ሴፍ ክገብር እዩ ዝሽገር። እዚ ከዓ እንታይ ደምፅኦ እንድሕር ኢልና፣ ብዛዕባ ፋይናንስ ኤዱኬሽን ስለ ዘየለይ፣ እዚኣ ቪድዮ ድማ ከመይ ጌርና ብሕፅር ዝበለ ገንዘብ ሴፍ ንገብር፣ ሴፍ ዝገበርናዮ ኸ ከመይ ጌርና ናትና ፋይናንሻል ሲስተም፣ ልክዕ ከምዚ ካምፓኒታት ናተን ፋይናንሻል ሲስተም ዘለወን፣ ክንደይ ኢንቨስት ክኾን ኣለዎ፣ ክንደይ ሴፍ ክኾን ኣለዎ፣ ክንደይ ናብ ሰራሕተኛ ክኽፈል ኣለዎ ኢሎም ኩሉ ነገር ዝገልፅኦ ብፅሑፍ ደቕርቦ፣ ንሕና ድማ ከመይ ጌርና ናትና ፅፍፍ ዝበለ ብቕልል ዝበለ መገድን ናትና ፋይናንሻል ሲስተም ነዳሉ ትብል ቪድዮ ዘቕርባ ዘለኹ። ክሳብ መወዳእታ ትካተሉ ድማ ብኽብሪ ይዕድመኩም። እቶም ዘይትፈልጡኒ፣ ስመይ ማእከለ ይበሃል። ኩሉ ግዜ ኣብ ቻነል ብዛዕባ ፋይናንስ ብሓፈሻ ማለት እዩ እየ ዘቕርብ። ተገዳስነት እንድሕር ኣለኩም፣ ሓደሽቲ እንድሕር ኮንኩም፣ ሳብስክራይብ ገርኩም ናብዛ ዩቱብ ቻነል ክትሓብሩ ትኽእሉ ኢኹም ማለት እዩ። እምበኣርከይ ኣብ ዓድና ክንዓቢ ከለና ብዛዕባ ሴቪንግ፣ ክንደይ ኢንቨስት ክንገብር ኣለና፣ ብዛዕባ ኢመርጀንሲ ፋንድ፣ ኣበይ ኢንቨስት ትገብሮ ገለ ዝብል ትምህርቲ ኣይተምሃርናን። ስድራና እቲ ሓንቲ ዝምህሩና ኩሉ ግዜ እንታይ እዮም ትብሉና? ተምሃር፣ ተምሃር እዮም ዝብሉና። That's good። ትምህርቲ ናይ ብሓቂ ጽቡቕ እዩ ማለት እዩ። ብኣንጻሩ ከማን ኣብ ዓድና እንታይ እዩ፣ ሓደ ዕዉት ትብሎ ሰብ፣ ናይ ብሓቂ ዓወት ብዙሕ ነገር እዩ፣ ብዙሕ ዓይነት ዓወታት ይደለ። ግን እቲ ቀንዲ ኣብ ዓድና ብዙሕ ግዜ ዕዉት ዝበሃል ሰብ እንታይ እዩ? ሓደ ተማሂሩ ዶክተሬት ዘበለ፣ ዊን ተማሂሩ መምህር ዝኾነ፣ ኣብ ጽቡቕ መምህርና ዝሰርሕ፣ ወይ ናብ ዶክተሬት ዝሰርሕ፣ እዚ እቲ ዕዉት ሰብ ዝበሃል ማለት እዩ። ኣብዚ ቀዳማይ ዓለም ግን እዚኣ ዓወት እዚኣ ወይ ናይ ዶክተርና ዓወት ወይ ድማ ናይ መምህርና ዓወት ቁሩብ ቅይር ዝበለት እያ ማለት። ከመይ እንድሕር ኢልና፣ ኩሉ ግዜ ዶክተራት ብገንዘብ ክሽገሩ ትሪኦም፣ መምሃራን ብገንዘብ ክሽገሩ ትሪኦም፣ ክሳብ ደቂ 70 80 ዓመት ዝኾኑ ክሰርሑ ትሪኦም፣ ብዙሕ ሽግር እዩ ዝኾኑ። ዝኾነ ፋይናንሻል ፍሪደም የብሎምን፣ ቁጠባዊ ሓርነት የብሎምን ማለት እዩ። ኩሉ ግዜ እንታይ እዮም? ንገንዘብ ኢሎም እዮም ዝሰርሑ ማለት እዩ። ክሳብ ዝኣድጉ፣ ክሳብ ደቂ 70 80 ዓመት ዝኾኑ ማለት እዩ። ንሕና ከዓ ካብዚ ክንወፅእ እንድሕር ከይና እንታይ ክንገብር ኣለና? እንታይ ዘድልየና ዘለ? ፋይናንሻል ኤዱኬሽን ማለት እዩ። ፋይናንሳዊ ፍልጠት እዩ ዘድልየና ማለት እዩ። እዚኣ ቪድዮ ድማ ኩሉ ብዛዕባ ናይ ፋይናንሻል ፍልጠት እያ። ፕሊስ ክሳብ መወዳእታ ትከታተሉኒ ድማ ብኽብሪ ይዕድመኩም። መብዛሕትኡ ሰብ ዘመሓድረላ፣ ገንዘቡ ዘመሓድረሉ መገዲ ፍሉጥ እዩ። ቀላል መገዲ ገይሩ እዩ ዘመሓድራ። ምኽንያቱ ዝኾነ ብዙሕ ኮምፕሊኬትድ መገዲ የብሎምን ማለት እዩ። ከመይ ዘመሓድራ እንድሕር ኢልና፣ ፈለማ እቲኣ ፔቸክ ትመፅእ። ኣብዚኣ ባይዘወይ ንእሽተይ ሰሌዳ ኣዳልየ ኣለኹ፣ ክትሕግዘና ትኽእል እያ ኢለ ዝኣምናያ ማለት እዩ። እንድሕር ፈቲኹማ ፕሊስ ንገሩኒ፣ ኣብ ኮመንት ጸሓፉለይ ጽብቕቲ ኢልኩም። እንድሕር ደይፈቲኹማ ድማ ዝኾነ ርእይቶኹም ኣብ ታሕቲ ከተስፍሩለይ ብኽብሪ ይዕድመኩም። ፈለማ ፔቸክ ትመፅእ፣ 1000 ዶላር ድያ፣ 2000 ዶላር ድያ፣ 3000 ዶላር ብዝኾነ ትኹን ወርሓዊ ደሞዝ ይወሃብ ሰብ እዚ። ወርሓዊ ደሞዝ ምስ ተዋሃበ እንታይ ይገብር? እታ ወርሒ ቀዳመይቲ ደሞዝ ምስ መፀት እንታይ ይገብራ? ስፐንድ ይገብር። ገዛ ክራዩ፣ ኣስቤዝኡ፣ ናይ ብመግቡ ድዩ፣ ናይ ማኪንኡ ድዩ፣ ከታ ኩሉ ዓይነት ወፃኢታት ዘለዎ ዝፈትዎን ዘድልዮን ዝፈትዎን ኣብኡ ስፐንድ ይገብራ። ድሕሪኡ ገለ እንተተሪፋቶ ሴፍ ይገብራ ማለት እዩ። እንተተሪፋ እያ። ገለ ንፉዓት ኮይኖም ብዙሕ ሴፍ ይገብሩ ኣለዉ። ገለ ከዓ ኩሉ ስለ ስፐንድ ስለ ዝገብሩ ኣብዚ ሴፍ ክገብሩ ይጭንገሩ ማለት እዩ። እዚኣ እታ ዝበዝሐ ሰብ ዝመሓደረላ መገዲ እያ ማለት። ሕጂ እዚ ከመይ ጌርካ ፈሊጥካዮ፣ ካበይ ፈሊጥካ ክትብሉ ትኽእሉ ኢኹም። ያ ኦፍ ኮርስ ጽቡቕ ኣለኹም። ካብ ርእሰይ ደምጾ ዘለኹ ኣይኮነን። 22 ፐርሰንት ኣሜሪካውያን 5000፣ ብቐዳማይ ዘንበብኩ ኣርቲክል ኣብ ናይ CNBC ማለት እዩ። 22 ፐርሰንት ኣሜሪካውያን 5000 ዶላር ጥራይ ተቐሚጣ ደላቶም ንሪታየርመንት ማለት እዩ። ጃስት ኢማጂን፣ ሓደ ካብ ሓሙሽተ ሰባት ማለት እዩ። ሓደ ካብ ሓሙሽተ ኣብ ኣሜሪካ ዝነብር ሰብ ጃስት 5000 ዶላር ጥራይ ንጦሮታ ንወዲ 65 ዓመት ምስ ኮነ ክወፅእ ኢሉ ዘቐመጣ እዚኣ ጥራይ ገንዘብ ደላቶ። እዚ ጥራይ ኣይከነን። 7 ካብ 10 ኣሜሪካውያን እየ ዝብለኩም ዘለኹ። ጃስት ኢማጂን፣ ልዕሊ 90 ፐርሰንት ክትብሎም እውን ትኽእል ኢኻ ማለት እዩ። 1000 ዶላር ንኢመርጀንሲ ፋንድ ትኸውን የብሎም ማለት እዩ። ንኣብነት ማኪና እንድሕር ተሰይራቶ እዚኣ ወርሒ እዚኣ ከፈራ ድዩ ወይ ዝኾነ ታየር እንድሕር ተባለሽዎ፣ 1200 ዶላር እንድሕር ተባሂሉ መዕረያ፣ ከዕርያ ኣይክእልን፣ ካብ ጅቡ ውፅኡ እንታይ ክገብር? ናብ ክሬዲት ካርድ ዕዳ እዩ ዝኣቱ ማለት እዩ። ምኽንያቱ 1000 ዶላር የብሎምን። ሕሰብዎ፣ ኣልሞስት ዳርጋ 90 ሚእታት ክትብል ትኽእል ኢኻ። ኣብዚኦም ሰባት እዚኦም ሕጂ መምሃራን ኣለዉ፣ ዶኳትር ኣለዉ፣ ካርፔንተር ኣለዉ፣ መካኒክ ኣለዉ፣ ኩሎም በብናቶም ሞያ ዘለዎም ሰባት እዮም። ኩሎም ዘይተምሃሩ ዊን ዝኾነ ውሑድ ደሞዝ ዝወስዱ ሰባት ጥራይ ኣይኮኑን። ንምንታይ ደኣ እዮም እዚኦም ሰባት እዚኦም ክንዲዚኣ ጥራይ ዘይብሎም? ወይ ንምንታይ እዮም ሴፍ ክገብሩ ዘይክእሉ? ወይ ንምንታይ እዮም ቁጠባዊ ሓርነት ዘይብሎም? ወይ ንመጻኢኦም ብዙሕ ገንዘብ ሴፍ ደይከነ ዘይብሎም? ወይ ኢንቨስትመንት ዘይብሎም? ንምንታይ እዮም እንድሕር ኢልና፣ ደናቁር ስለ ዝኾኑ፣ ውሑድ ገንዘብ ስለ ዝኽፈሉ ይኮኑ። እንታይ ደኣ? ፋይናንሻል ኤዱኬሽን የብሎምን። ፋይናንሳዊ ፍልጠት ስለ ዘይብሎም ማለት እዩ። ፋይናንሻዊ ፍልጠት ኣብ ቤት ትምህርቲ ኣይትመሃሮን ኢኻ ማለት። ስለዚ ፋይናንሻል ትምህርቲ ከዓ ግድነት ዘድልየና ማለት እዩ። ብፍላይ ኣብዚ ግዜ እዚ ንሕና ከም ሓበሻ ብምልአና ማለት እዩ፣ እቲ ቀንዲ ዘድልየና ዓውዲ እንታይ እንድሕር ኢልና ፋይናንሻል እዩ ማለት እዩ። ምኽንያቱ ኩሉ ፋይናንሻል እንድሕር ኣለ ዝኾነ ነገር ከተርክበሉ ትኽእል ኢኻ ማለት እዩ። ብዙሕ ነገር፣ ንኣብነት ዶክተር ኮይንካ ሰብ ኢኻ ክትሕክም ትኽእል ማለት እዩ። እንድሕር ፋይናንሻል ብዙሕ ገንዘብ ኣለካ ወይ ሃብታም ዲኻ ዝኾነ ዝበልዎ ብዘየገድስ፣ ፋይናንሻል እንድሕር ኣለካ ግን ሓደ the highest ዶክተር ክሕክመካ ይኽእል እዩ ማለት እዩ። ሓደ ዶክተር ግን ኮይንካ ግን ንሰባት ኢኻ ትሕክም እምበር ዋላ ነብስኻ እውን ደይ ክትሕከም ትኽእል ኢኻ። እውን ዕረፍቲ ናይ ግዜ ክህልወካ ከም ድላይካ ኣይከኣልን እዩ ማለት እዩ። ስለዚ ፋይናንሻል ኤዱኬሽን ስለ ዘይብሎም እንታይ ይገብሩ? ፔቸክ ስፐንድ፣ ሴቭ ይገብርዎ፣ ድሕሪኡ ዝኾነ ነገር ሴቭ ድኸውን የብሉን ማለት እዩ። ስለዚ ንሕና ደኣ ብኸመይ ኢና ነመሓድሮ? ወይን ካብዚኦም ሰባት ዝተፈለና ክንከውን እንድሕር ከይንና፣ ከምዚኦም ዝረኣናዮም እቲኦም 90% ዳርጋ 1000 ዶላር ኢንቨስትመንት የብሎምን። ወይ ዳ እቲ መጽናዕቲ ኣብ ኣሜሪካ ጥራይ ተዳልዩ ኮይኑ እምበር ኣብ ኢሮፕ፣ ኣብ ካናዳ፣ ኮታ ኣብ ኩሉ ዓለም ዳርጋ the same እዩ። ሓደ ናብራ እዩ ዘሎ ማለት፣ ዳርጋ ሓደ ሲስተም እዩ ዘሎ። ንምንታይ ደኣ እዚ ንሕና ካብዚ ክንወጽእ እንድሕር ከይንና ከመይ ገይርና ነመሓድሮ ኣለና ገንዘብና እንድሕር ኢልና ኸዓ፣ ከምቲኦም ውሑዳት ዝገብሩ ኣብነት ኢና ክንወስድ ማለት እዩ። እቲኦም 5% ወይ ድማ እቲኦም ሃብታማት ዝመሓደርሉ መገዲ እንድሕር ርኢናዮ ከመይ እዮም ዘመሓድርዎ፣ ፈለማ ፔቸክ ትመጽእ ማለት እዩ። The same 1000 ዶላር ድያ፣ 100,000 ዶላር፣ 200,000 ዶላር ክኸውን ማለት እዩ። ኩሉ ግዜ ኣብዛ ክንዝንጋዕ የብልና፣ 1000 ዶላር ከተመሓድር እንድሕር ዘይክኢልካ፣ 100,000 ዶላር ከተመሓድር ኣይትኽእልን ኢኻ። 1 ሚልዮን ከተመሓድር ኣይትኽእልን። ፔቸክ ትመጽእ፣ ፔቸክ ምስ መጸት እንታይ ይገብሩ ኣቐዲሞም? ከም ኩሉ ሰብ ኣይኮነን። እቶም ሓደ እንታይ ኢልና፣ ቀዳመይቲ ዝገብርዋ ስፐንድ እዮም ዝገብሩ። ገዛ ክራይ ድዩ ካልእ ማል ይኸፍሉ። እዚኦም ግን ማይኖሪቲ ወይ እቲኦም ውሑዳት ሰባት እዮም፣ 5% ግን ወይ እቲኦም ሃብታማት ኢልና ንገልጾም ማለት እዩ። እንታይ ይገብሩ? ፔቸክ ምስ መጸት ቀዲሞም ሴቭ ይገብሩ። 10% ሴቭ ይገብሩ ማለት፣ 10% ካብቲ ኣታዊኦም ሴቭ ይገብሩ ማለት እዩ። እዚ ሕጂ ክቀያየር ይኽእል እዩ፣ ወዲኦም 20፣ 30 ድሕሪኡ ድላይካ ማለት እዩ። 15% ኢንቨስት ይገብርዋ ማለት እዩ። ኣብ ስቶክ ማርኬት፣ ኣብ ሪል ስቴት ጽንሕ ኢልና ክንሪኦ ኢና ኣበይ ኢንቨስት ከም ትገብር። እቲ 15 ኸዓ ኢንቨስት ይገብርዋ፣ የዋፍርዋ ማለት እዩ። እተን ዝተረፋ 75% እየን፣ ወይ ትሕቲኡ ኸዓ ዝተረፈኦም ማለት እዩ፣ ሽዑ ስፐንድ ይገብርዎ ማለት እዩ። ዘድልዮምን ኣብ ዝፈትውዎን ነገር ስፐንድ ይገብርዎ ማለት እዩ። The Richest Man in Babylon ትብል መጽሓፍ እንድሕር ኣንቢብኩማ፣ ኣብኣ እታ ፕሪንሲፕል ኣብኣ ዘላ pay yourself first ትብል፣ ወይ ንነብስኻ ቀዳማይ ክፈል ትብል ፕሪንሲፕል እዚኣ እያ። እዚ እንታይ ይገብር ኣሎ? ሴቭ እንድሕር ገይሩ ገንዘቡ ንመጻኢ ገንዘብ ሴቭ ይገብር ኣሎ። ኢንቨስት እንድሕር ገይሩ ገንዘቡ ወሊዱ ክመጽኣሉ እዩ። ስለዚ ቅድም ንመን ከፊሉ ኣሎ? ንነብሱ ከፊሉ። ድሕሪኡ ስፐንድ ይገብር ኣሎ ማለት እዩ። ገዛ ክራይ፣ ገለመለ ኩሉ ነገር ድሕሪኡ ድመጽእ ዘሎ ማለት እዩ። እቲኦም ሓደ ወይ እቲኦም 90% ግን እንታይ ኢልና እንታይ ይገብሩ? ፈለማ ፔቸክ ምስ መጸት ናብዚኣ እዮም ዝኸዩ። ስፐንድ ይገብሮ፣ ድሕሪኡ ዘይክተርፍ እውን ይኽእል ገንዘብ ሴቭ ከይገበሩ ይሓልፍዋ። ከማ እናበሉ፣ ከማ እናበሉ ንዘመናት ትኸይድ ማለት እዩ። እዚኣ ግን ከምዚኣ ገርና እንድሕር ሴት ኣፕ ገርናያ፣ እንታይ ገርና ኣለና? ሓደ ፋይናንሻል ሲስተም ናትና ሃኒጽና ኣለና ማለት እዩ። ገንዘብና ዝመጸ ናበይ ከም ዝኸይድ ፈሊጥና ኣለና ማለት እዩ። ዝኾነ ነገር ናብ ነጀው ድብል ገንዘብ የለን ማለት እዩ። ብኣንጻሩ እንድሕር መንእሰይ ኬንካ ወይ ብዙሕ ሓላፍነት ዘይብልካ ዘይተሰከምካ እንድሕር ኬንካ፣ እዚ 15% ዘሎ 20% ግበሮ፣ ሴቭ ግበር። እዚ ኢንቨስት ጌርካ ዘለካ 15% ካ 30% ግበሮ። እዚ ኸዓ ናብ 50% ኣውርዶ። ምክንያቱ ኩሉ ግዜ እቲ ኤክስፐንስ ናትካ፣ ወጻኢታትካ ብዝተኻእለካ ከተጉድል ክትክእል ኣለካ ማለት እዩ። ስለዚ ሕጂ እንታይ ገርና ኣለና ንሕና? ሓንቲ ፋይናንሻል ሲስተም ሃኒጽና ኣለና ማለት እዩ። ገንዘብና መጽእ ናበይ ከም ዝኸይድ እንታይ ከም ዝኸውን ፈሊጥና ኣለና ማለት እዩ። ሶ ኣብዚ ሕጂ እንታይ ድመጽእ? መብዛሕትኡ ግዜ ሰብ እንታይ ዝብለካ? እንታይ ኢኻ ብዛዕባ ገንዘብ ብዙሕ ትዛረብ? ገንዘብ እኮ ኣገዳሲ ኣይኮነን፣ ገንዘብ ሓጎስ ኣይፈጥርን እዩ፣ ላብ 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 ብዙሕ ዘረባ ይመጽእ። ያ ኦፍ ኮርስ ገንዘብ ሓጎስ ኣይፈጥርን እዩ። ብገንዘብ ክትሕጎስ ኢልካ ኣይትሓስብ። ገንዘብ ጃስት ቱልስ እዩ፣ መሳርሒ እዩ። ገንዘብ ድሕር ለጋስ ነርካ ዓቢ ንክትልግስ ገንዘብ ይሕግዘካ። ድሕር ሕማቕ ሰብ ነርካ ኸዓ ዓቢ ነገር ሕማቕ ንክትገብር ገንዘብ ይሕግዘካ ማለት እዩ። ገንዘብ ጃስት ንዓኻ መንነትካ እዩ ዘርእየካ እምበር ገንዘብ ኣይቅይረካን እዩ። ገንዘብ ጃስት መሳርሒ እዩ። ስለዚ ብዛዕባ ገንዘብ ክንዛረብን ክንመሃርን ግዴታ እዩ ማለት እዩ። ምክንያቱ ገንዘብ እንድሕር ኣለካ፣ እንድሕር ንስኻ ጥዑይ ሰብ ነርካ፣ ዓቢ ነገር፣ ብዙሕ ነገር፣ ጽቡቕ ነገር ንክትገብር ክሕግዘካ እዩ ማለት እዩ። ገንዘብ መሳርሕን ሓይልን እዩ ማለት። ኩሉ ግዜ ክንርስዖ ዘይብልና፣ it's not how much money you make, it's how much you keep ማለት። ኦፍ ኮርስ ብዙሕ ገንዘብ፣ ብዙሕ ፔቸክ ክህልወካ ጽቡቕ እዩ። ዓቢ ፔቸክ ክመጸካ፣ 200፣ 100,000 ክመጸካ ወርሓዊ ድዩ ዓመታዊ ጽቡቕ እዩ። ግን እዚ እቲ ቀንዲ ዋና ነገር ኣይኮነን። እቲ ቀንዲ ዋና ነገር ክንደይ ትዕቅብ እዩ ማለት እዩ። እንድሕር ሓደ ሰብ 100,000 እዩ ኣብ ዓመት እንድሕር 100,000 ኣውጺኡ፣ ሰብ እዚ ዚሮ እዩ እቲ ደሎ ማለት እዩ። ወላ ሓንቲ ሴቭ ኣይገበረን ማለት እዩ። ሓደ ሰብ እንድሕር 30,000 ዶላር እቲ እንድሕር 20,000 ዶላር ሴቭ ገሩ፣ እውን 15,000 ዶላር እንድሕር ሴቭ ገሩ፣ ካብን 50% ካብ ኢንካሙ ሴቭ ገሩ ኣሎ። ስለዚ መን ይሓይሽ? እቲ በዓል 30 ክትእቱ ይሕሸካ፣ ካብ 100 ኢትኻ፣ ካብ 100 ካብ ተውፅእ 30 ኢትኻ 20,000 ሴቭ ክትገብር ይሕሸካ ማለት እዩ። እዚ ኸዓ እንታይ እዩ ዝሕግዘካ? ከምዚ ዓይነት ሲስተም እንድሕር ሃኒፅካ ናበይ ከም ዝኸይድ እንታይ ከም ትገብር ኣይጭንቐካን እዩ ማለት እዩ። ንሕና ሕጂ እንድሕር ቀልጢፍና ሴቭ ክንገብር እንድሕር ከይና፣ ሓሙሽተ ነገራት ኣለዋ ከነማልአን ዘለና ወይ ነጥብታት ኣለዋ ክንርእየና፣ ሓደ ብሓደ ክንርእየና ማለት። ቀዳመይቲ ክንገብራ ዘለና track your money, track it። ገንዘብና ናበይ ይኸይድ ኣሎ ክንፈልጥ ክንክእል ኣለና ማለት እዩ። ክንደይ የእቲና፣ ክንደይ ኣውፂና፣ ኣበይ ኣውፂና፣ ክንደይ ኣጥፊና፣ ኩሉ ሓደ ብሓደ ወርሓዊ ክንፅሕፎ ክንክእል ኣለና ማለት እዩ። ኣብ ኤክሴል፣ እቶም ኤክሴል ክትጥቀሙ ትኽእሉ፣ ኣብ ኤክሴል ገርኩም፣ ኖርማል ኤክሴል ኣብ ማይክሮሶፍት ገርኩም፣ እተን ወርሓዊ ዝኣተዋ ደሞዝ ክንደይ ወፂአን፣ ክንደይ ኣትየን፣ ኩለን ሓደ ብሓደ ክንፅሕፈን ክንክእል ኣለና ማለት እዩ። ምክንያቱ ናበይ ይኸይድ ኣሎ ገንዘብና እንድሕር ዘይፈሊጥና ክንዕቅቦ እውን ኣይንኽእልና ማለት እዩ። ሓደ ሰብ እኮ ሓደ ባርቴሎ እኮ ትም ኢሉ ኣይነጥርን እዩ። ቅድም እንታይ ትገብር? ኩዕሶ ናበይ ትመጽእ ኣላ ይርእያ እሞ ድሕሪኡ ናብቲ ዝኸደቶ ወገን ይነጥር ማለት እዩ። ንሕና ድማ ገንዘብና ናበይ ይኸይድ ኣሎ፣ በየን ይኸይድ ኣሎ ቅድም ክንሪኦ ኣለና። ድሕሪኡ ክንሕዞ ክንፍትን ኢና ማለት እዩ። እንድሕር ገንዘብካ ናበይ ይኸይድ ኣሎ፣ ኣበይ ኣሎ፣ በየን ኣሎ እንድሕር ዘይትፈልጥ ኮንካ ክትዕቅቦ እውን ኣይከኣልን እዩ ማለት እዩ። ቁጽሪ ሓደ ክንገብራ ዘለና ኤክሴል ገርና ወይን ፔፐር ገርና ወርሓዊ ግድነት ኣይኮንካን ንስኻ ናይ ፋይናንሻል ምሁር ወይ ናይ ባንክ ሰራሕተኛ ወይ ድማ ተሓዚ ገንዘብ ክትከውን ማለት እዩ። ዝኾነ ሰብ ክገብሮ ዝኽእል እዩ፣ ቀሊል እዩ። ወረቐት ጌርካ ጃስት ወርሓዊ ደሞዝካ ጽሒፍካ ክንደይ ወጻኢታትካ ኩለን ምዕቃብ ምጽሓፍ ጥራይ እየን ዘድልያኻ ማለት እዩ። ምኽንያቱ ኩሉ ግዜ ትሪኦ ነገር ናበይ ይኸይድ ኣሎ እንድሕር ርኢኻዮ ከተጉድሎ ኣይጽግመካን እዩ ማለት እዩ። እታ ካልኣይቲ ከዓ ናምበር 2 ከዓ ፋይናንሳዊ ጽላል ክንገብር ኣለና ማለት እዩ። ፋይናንሳዊ ጽላል ክብል ከሎ ኩሉ ግዜ እንታይ ማለት እየ? ጽላል ንዓና ክዕቀበና ዝኽእል ኢመርጀንሲ ፋንድ ክንገብር ኣለና ማለት እዩ። ቅድሚ ሕጂ ቪድዮ ሰሪሐ ነይረ፣ ፕሊዝ ተመሊስኩም ክትርእይዋ ዲስክሪፕሽን ሊንክ ክገድፈልኩም እየ፣ ወይ ድማ ኣብዚኣ ጠዊቕኩም ክትርእይዋ ትኽእሉ ኢኹም ማለት እዩ። ቅድሚ ኢንቨስት ምግባርና፣ ቅድሚ ዝኾነ ነገር ምግባርና፣ ከምቲ ዓንተወይ ዝረኣናዮም ሰባት እንታይ 7 ካብ 10 ህዝቢ ዓለም መብዛሕትኡ እኮ 1000 ዶላር ኢመርጀንሲ ፋንድ የብሉን። እዚ ከዓ እንታይ ደምፅኦ እዩ ሽግር? ኢመርጀንሲ ፋንድ እናሰርሑ ከለዉ ሴፍ ክገብሩ ስለ ዘይከኣሉ ማለት እዩ። ኩሉ ግዜ ንዘይትፅቢታዊ ነገራት ብወሰን ንሕና ዘይንጥቀመሉ ገንዘብ፣ ንገዛ ክራይ ድዩ፣ ወይ ንኻሊእ ድዩ፣ ወይ ንዳውን ፔይመንት ገዛ ክንገዝእ ድዩ፣ ወይ ንቤት ትምህርቲ ድዩ፣ ዘይንጥቀመሉ ገንዘብ ኩሉ ግዜ ካብ 3 ክሳብ 6 ወርሒ ናይ ወፃኢታትና ገንዘብ ከነቐምጥ ሴፍ ክንገብር ኣለና ብወሰን ማለት እዩ። ንኣብነት እንድሕር ወርሓዊ ኩሉ ናይ ገዛ ክራይካ፣ ናይ ምግብናኻ፣ ናይ ማኪናኻ፣ ናይ ገለመለ ኩሉ 2000 ዶላር ተውፅእ እንድሕር ኮንካ፣ ብ3 ወርሒ ወይ ብ6 ወርሒ ንዕኡ ኣርቢሕካ፣ ንኣብነት ብ5 ወርሒ እንድሕር ኣርቢና 10,000፣ ወይ ብ3 ወርሒ እንድሕር ኣርቢና 6,000፣ 6,000 ዶላር ኩሉ ግዜ ብጎኒ ነምብጠን ንሕና ደይንጥቀመለን፣ ንሕና ንገዛ ክራይ ይኹን ወይ መዛወሪ ድዩ ንዝኾነ ነገር ደይንጥቀመለን ብወሰን ከነምብጠን ኣለና ማለት እዩ። ስለዚ ዝኾነ ነገር እንድሕር ኣጋጢሙ ሽዑ ገንዘብና ንዐን ኣውፂና ንጥቀመለን ማለት እዩ። ናምበር 3 ከዓ ገንዘብካ ኣብ ዘይትፈልጦ ነገር ኣይተጥፍኣዮ። እዚ ማለት መቸም ኣብዚ ካናዳ ንኣብነት ክሬዲት ካርድ፣ ኣብዚ ቀዳማይ ዓለም ብምሉኡ ክሬዲት ካርድ ናይ ፋይናንስ፣ ብፋይናንስ ገይሩ ዘይገዝእ ሰብ የለን ማለት እዩ። ገዛ ክትገዝእ ብፋይናንስ፣ ንትምህርቲ ክትመሃር ብፋይናንስ፣ እዚ እኮ ደሓን ዓቢ ነገር ዘለዎ እዩ። ጣውላ ክትገዝእ ብፋይናንስ፣ ሳሎን ክትገዝእ ብፋይናንስ፣ ማኪና ክትገዝእ ብፋይናንስ፣ ዋላ ናይዚኣ ናይ 1000 ቅርሺ ቴሌፎን ክትገዝእ ንዓ እውን ፋይናንስ እቶ ብሉኻ። እንታይ እዮም ዘብሉኻ? ብክሬዲት ካርድ ጌርካ ትገዝኦ፣ ብዕዳ ተዓዲኻ ትገዝኦ። ክሬዲት ካርድ ዘይጥቀም ሰብ የለን ኣብዚ ቀዳማይ ዓለም ማለት እዩ። ዝበዝሐ ሰብ ይጥቀም እዩ ማለት እዩ። ኣነ ንባዕለይ ይጥቀም እዩ ማለት እዩ። ልዕሊ 5 ዓመትን ገለን ክሬዲት ካርድ ተጠቂመ ኣለኹ። ዋላ ሓንቲ መዓልቲ ትኹን ግን ኢንተረስት ሬት ከፊለ ኣይፍለጥን እዩ። ዝኾነ ወለድ ከፊለ ኣይፍለጥን እዩ ክሬዲት ካርድ ካምፓኒ ማለት እዩ። ከመይ ይገብር? ኩሉ ግዜ ወርሓዊ ስለ ዝሪኦ፣ ቸክ ስለ ዝገብሮ፣ ኣበይ ኣትያ ከመይ ከይዳ ስለ ዝሪኦ፣ 2 መዓልቲ 3 መዓልቲ ክተርፋ ከለ እቲኣ ናይ ትኽፈለላ መዓልቲ ገንዘበይ ሙሉእ ይኸፍሎም ማለት እዩ። ስለዚ ብኣንጻሩ ከማን ፖይንት ይእክብ ማለት እዩ። ኣብ ዓመት 200፣ 150 ዶላር ከዓ ካብኦም ይረብሕ ማለት እዩ። በብቲ ዝኣከብኮ ፖይንት ማለት እዩ። ቅርሺ ግን ወለድ ኣይከፍሎምን እየ። ስለምንታይ? ኣብ ግዜ ከይኣኸለ ከለ ብኣንጻሩ 2 መዓልቲ 1 መዓልቲ ክተርፍ ከላ ፉል ቴን ዝጠቀምኩለን 1000 ዶላር እንድሕር ተጠቂመ እዚኣ ወርሒ 1000 ዶላር 2 መዓልቲ ክተርፋ ከለ እቲኣ ናይ ዱ ዴት ይኸፍሎም ማለት እዩ። ይኸፍል፣ ዝኾነ ነገር ኣየብልን። ዝበዝሐ ሰብ ግን ከምኡ ኣይኮነን ዝገብር። ውሑዳት ሰባት እዮም ከምኡ ዓይነት ኣካይዳ ዝኸዱ። ዝበዝሐ ሰብ ከማን ብዛዕባ ክሬዲት ካርድ ዕሙቕ ዝበለ ኣፍልጦ የብሉን። ስለዚ ክሬዲት ካርድ እንድሕር ዘይንፈልጦ ኮይንና ከመይ ከም ዝሰርሕ we gotta stop using it፣ ከነቋርጾ ኣለና ማለት። ምክንያቱ ኣብ ዘይትፈልጦ ክንደይ እዮም ቻርጅ ዝገብሩኻ? 1000 ዶላር ተጠቂምካ 20 ፐርሰንት፣ 20 ፐርሰንት ኣብ ኢንቨስትመንት ጌርካ ንስኻ 20 ፐርሰንት እንድሕር ወሊድልካ እኮ ካሊእ ዘረባ እኮ እዩ። ባንኪ ግን ኩሉ ግዜ 20 ፐርሰንት ካባኻ ይወስድ ማለት። ስለዚ ኣብ ዘይከውን ነገር ፋይናንስ ኣይንግበር። ካልኣይ ከዓ ዘይንፈልጦ እንድሕር ኮይንና ክሬዲት ካርድ፣ ፕሊዝ ክሬዲት ካርድ ምጥቃም ነቋርጽ። ኣብዚ ዓዲ መቸም ብዙሕ ኢኻ ትርኢ ሓቂ ሓሽ። ገለ ሰባት ሓሙሽተ ሽዱሽተ ክሬዲት ካርድ ኣለዎም። ብስሩዕ ከዓ ፋይናንሶም ስለ ዘይርእይዎ ገሊኡ ይርስዕዎ፣ ነቲ ሓደ ይርስዕዎ፣ ሜስትድ ኣፕ ይኸውን ማለት እዩ። ስለዚ ድሕር ዘይንፈልጦ ኮይንና፣ ድሕር ብግቡእ ክንጥቀመሉ ዘይንኽእል ኮይንና፣ ፕሊዝ ካብ ሎማዓንቲ ክሬዲት ካርድ ዘለና ንጓሓፎ፣ ብደቢት ወይ ድማ ብካሽ ንጠቀም ማለት እዩ። ስለዚ ገንዘብና ክንርእየና፣ ኣብ ዘይከውን ነገር ከዓ ኣይከነጥፍኦና ማለት እዩ። ናምበር 4 እቲኣ ደስ ትብለኒ ፓርት እያ ኩሉ ግዜ ዝዛረበላ፣ ገንዘብካ ኣስርሓዮ። ንስኻ ጥራይ ኣይትስራሕ። ንስኻ 10 ሰዓት፣ 12 ሰዓት ክትሰርሕ ትኽእል ኢኻ። ካብኡ ንላዕሊ ግን ክትሰርሕ ኣይንኽእል ኢና። ሜይቢ ንቁሩብ ግዜ ክትሰርሕ ትኽእል ኢኻ፣ ቀጻልነት ግን የብሉን። ምክንያቱ ክትቃጸል ኢኻ፣ ሰብ ኢኻ። 15 ሰዓት ንዓመት ሙሉእ፣ 2 ዓመት ሙሉእ ክትሰርሕ ኣይትኽእልን ኢኻ። ኣይሰማምዖን እዩ እቲ ናትና መንፈስ ማለት እዩ። ሰባት ስለ ዝኾና ንደክም ኢና ማለት እዩ። ገንዘብና ግን ቫኬሽን ኣየድልዮ፣ ዕረፍቲ ኣየድልዮ፣ መግቢ ኣየድልዮ፣ መስተ ኣየድልዮ። እንታይ ደኣ ክሰርሕ ይኽእል እዩ 24 ሰዓት 7 መዓልቲ። ግን ከነስርሖ ኣለና፣ ንሕና ኢና ነስርሖ። ኣንተ ወይ እንታይ ኢለ ነይረ? ገንዘብ ሓይሊ እዩ። ገንዘብካ እንድሕር ክትሰርሖ ክኢልካ ብዙሕ ሓይሊ ኣለዎ፣ ብዙሕ እውን ገንዘብ ሒዙ ክመጻካ ይኽእል እዩ ማለት እዩ። ኢንቨስት ክንገብሮ ኣለና ማለት እዩ። ዋረን ባፈት ብድቁስካ ከለኻ ገንዘብካ ሰሪሑ ገንዘብ ከምጽእ እንድሕር ዘይክኢሉ ክሳብ ትመውት ክትሰርሕ ኢኻ ኢሉ ማለት እዩ። ስለዚ ሓቂ እዩ፣ እንድሕር ገንዘብካ ሰሪሑ ገንዘብ ደየምጻልካ ኮይኑ ወይ ናትካ ቢዝነስ እንድሕር ዘይብልካ ኮይኑ፣ ኦፍ ኮርስ ከምቲኦም ዝረኣናዮም ዶክተራት ድዩ መምሃራን እንታይ እዮም ዝገብሩ? ክሳብ ደቂ 70 80 ዓመት ዝኾኑ እዮም ዝሰርሑ። እዚ ሓቂ እዩ። ስለዚ ንሕና ብድቁስና ገንዘብና ተዋፊሩ ገንዘብ ከምጻልና ክንክእል ኣለዎ። ኣበይ ነዋፍሮ እንድሕር ኢልና፣ ኣብ ስቶክ ማርኬት ከነዋፍሮ ንኽእል ኢና። ሓደ ዝበለጸ መሳርሒ ኣለና ስቶክ ማርኬት፣ ብርክታት ናይ ካምፓኒ ክንገዝኣሉ ንኽእል ኢና። ንኣብነት ናይ ኣፕል ብርኪ እንድሕር ብ100 ዶላር ገዚእና እዚኣ ወርሒ እዚኣ፣ ድሕሪ 2 ዓመት እንድሕር 200 ዶላር ከይና ንሓንቲ ብርኪ ገንዘብና ዳብል ከይኑ ኣሎ። ስለዚ ስቶክ ማርኬት ሓደ መሳርሒ እዩ ንገንዘብና ከነስርሓሉ ንኽእል። ካልኣይ ከዓ ሪል ስቴት ማለት እዩ። ሪል ስቴት ከዓ ገዛውቲ ገዚእኻ ምክራይ ማለት እዩ። እዚ እኳ ንኩሉ ሰብ ክኾን ኣይክእልኒ፣ ግን ስቶክ ማርኬት ብዝበለፀ ንኩላና ወላ እውን ብ100 ቅርሺ ክትጅምረሉ ትኽእል ስለ ዝኾነ ንኩላና ክኸውን ዝኽእል ብሉፅ መሳርሒ ስቶክ ማርኬት ኣለና ማለት እዩ። ስቶክ ማርኬት ኩሉ ግዜ ብክልተ መገዲ ኢና ንረብሕ ማለት እዩ። እታ ቀዳመይቲ ካፒታል ጌን ተባሂላ ትፅዋዕ። ካፒታል ጌን ማለት ቀሊል እዩ። ንኣብነት ከምዚ ቀዲመ ዝገለፅኩዎ 100 ዶላር ድሕር ናይ ኣፕል ብርኪ ገዚእኻያ፣ ድሕሪ ዓመት ድሕሪ 2 ዓመት 200 ዶላር ከይና ነቲ ቫሊ ናይቲ ናይ ኣፕል፣ ገንዘብካ ዳብል ከይኑ ኣሎ። ገንዘብካ ዓብዩ ኣሎ እቲ ቫሊ ናቱ። እዚ ካፒታል ጌን ተባሂሉ ይፅዋዕ ማለት እዩ። እቲ ካልኣይ ከዓ ዲቪደንስ ማለት እዩ። ዲቪደንስ እውን ቪድዮ ሰሪሐ ነይረ ናይ ዲቪደንድ ፅቡቅ ገይረ ዝገልፅ። ፕሊስ ተመሊስኩም ረእይዎ ወይ ድማ ሊንክ ኣብ ዲስክሪፕሽን ክገድፈልኩም እየ። ብዛዕባ ዲቪደንስ ከዓ ብዙሕ ተዛሪበ ነይረ ማለት እዩ። ዲቪደንስ ከዓ ብሕፅር ዝበለ ካምፓኒታት ኩሉ ግዜ ኩለን ኣይኮናን ዝህባ፣ መብዛሕትአን ግን ኣብ ሰሰለስተ ወርሒ ብርክታት ናተን ጥራይ ስለ ዝገዝእኻ ፔቸክ ዝህባኻ ማለት እዩ። ስለዚ ፔቸክ ንሕና ኣብ ሰሰለስተ ወርሒ ኢንቨስት ስለ ዝገበረ ንሕና ወሃብ ኣለና፣ ንሕና ብድቁስና ገንዘብና ሰርሕ ኣሎ ማለት እዩ። ነዚኣ እዩ ዋረን ባፈን ክሳብ ብድቁስካ ከለኻ ገንዘብ ክመፀካ እንድሕር ዘይክኢልካ ንዘለኣለም ክትሰርሕ ኢኻ ዝበል ማለት። ስለዚ ገንዘብና ከነዋፍሮ ክንክእል ኣለና ማለት እዩ። ናምበር 5 ናይ መወዳእታ ከዓ ኣብቲ ዕላማና ወይን ኣብቲ ናትና ፕሮግራም መደብና ከዓ ክንፀንዕ ክንክእል ኣለና ማለት እዩ። እዚ እንታይ እዩ? ኣንተ ወይ እንታይ ርኢና ነርና? ፔቸክ ትመፅእ፣ ድሕሪኡ ናብ ሴቪንግ ትኸይድ፣ ድሕሪኡ ገለ ፐርሰንት ከዓ ናብ ኢንቨስትመንት፣ ገለ ፐርሰንት ድማ ናብ ዝተረፈ ፐርሰንት ድማ ስፔንድ ንገብሮ ኢልና ነርና። ስለዚ 15 ፐርሰንት ድሕር ሴቪንግ ኢልና፣ 20 ፐርሰንት ድሕር ኢንቨስት ኢልና፣ ዝተረፈ ከዓ ስፔንድ ንገብሮ ነጣፍኦ ማለት እዩ። ገዛ ኸራይና ድዩ ካልእ ማልእ ንኸፍለሉ ማለት እዩ። እዚ ክንቅይሮ የብልናን ማለት እዩ። ከምዚ ኦቨርናይት ዝብል ሕልሚ ክመፀና የብሉን። ከምዚ ብሓንቲ ግዜ ክንህብትም ኢልና ክንሓስብ የብልናን ማለት እዩ። ኣብኡ ንድሕር ፀኒዕና ጥራይ ሽዑ እንታይ ዘድልየና? ገንዘብ ከመይ ጌርካ ብዝሒ ገንዘብ ተምፅእ። ሓደ ፋይናንሻል ሲስተም ሃኒፅና ኣለና። ገንዘብ ደድመፀ ናበይ ከም ዝኸይድ ፍሉጥ እዩ ማለት እዩ። ናብ በቦትኡ ይኸይድ ማለት እዩ። ትፈልጡ ኢኹም ምሽ? ልዕሊ 70 ፐርሰንት ኩሉ ሎተሪ ዝዕወት ሰብ ከምዚ ብሓንቲ ግዜ ከይዱ 6 ሚልዮን 7 ሚልዮን ዝዕወት ሰብ ድሕሪ 2 ዓመት ካብቲ ዝነበሮ ናብራ ንታሕቲ እዩ ዝነብር። ብሮክ እዩ ዝኸውን፣ ወላ ቅርሺ ኣይፀንሑን እዩ። እዚ እንታይ እዩ ዘጋጥም? ስለምንታይ ከም ዝኸውን ንሕና ሕሰቦ። ልዕሊ 70 ፐርሰንት ዝብለኩም ዘለኹ፣ ልዕሊ 70 ፐርሰንት ሎተሪ ዝዕወት ሰባት ድሕሪ 2 ዓመት ደሃዮም ግበሩ ወይ ናብ ኢንተርነት ሰርች ግበርዎም፣ ኣበይ ኣሎ እዞም ሰባት በልዎም፣ ብሮክ ኮይኖም ኣለዉ። እዚ እንታይ ዘምፅኦ እዩ እንድሕር ኢልና ፋይናንሻል ሲስተም የብሎም። ከምዚ ዓንተወይ ክገልፆ ፅናሕኹ ሓደ ስሩዕ ፋይናንሻል ሲስተም ስለ ዘይብሎም ማለት እዚ ኩሉ ንዛረበሉ ፀናሕና ኣየማልእዎን እዮም። ምክንያቱ 100 ቅርሺ ከተመሓደር እንድሕር ዘይክኢልካ ኩሉ ግዜ ትፈልጣ ዘለና ሚልዮን መፂእካ ፀገም እዩ ንዓኻ። ስለዚ እቲኣ ዘላትና ገንዘብ 100 ድያ 200 ድያ ዋትኤቨር ብዘየገድስ ንዓኣ ብዝድለ መገዲ ከነመሓድራ እንድሕር ክኢልና ፅባሕ ንግሆ ዝኾነ ነገር ገንዘብ መፂና ኣይፅግመናን እዩ ማለት እዩ። እዚኣ ትመስል ነይራ ቪድዮ ናይ ለማዓንቲ። እዚ ድማ ከመይ ጌርና ብሓደ ስልጥ ዝበለ ወይ ብቕልል ዝበለ መገዲ ከነመሓድሮ ንኽእል ገንዘብና እዩ ትብል ዕላማ ነይሩ እዚኣ ቪድዮ። እንተፈቲኹማ ፕሊስ ላይክ በልዋ፣ ናብ ካልኦት ሰባት እውን ክትበፅሕ ሸር ግበርዋ ማለት እዩ። ከም ኩሉ ግዜ ርእይቶኹም፣ ሕቶ ዘለኩም፣ ርእይቶ ዘለኩም ኣብ ኮመንት ፀሓፉለይ። የቐንየለይ። ፅን ኢልኩም ስለ ተኸታተልኩምኒ ሰላም።